ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ኦልራይት፣ ከምቲ ልሙድ ከዓ ሓበሻ ኤዱኬሽን መፂና ኣለና ኣሕዋት። ያ፣ I know Liverpool, Reds, okay. Thank you. ናይ ቴስላ ቪድዮ ክሰርሕ ንፅበ ኣለና። Oh yeah, I will do that. Yeah, sorry. ብቐዳማይ ከምኡ ኢለኩም ረሲዐ። Nah, Tesla is always the best, by the way. Okay. ያ፣ እታ መሰጋገሪ ሙዚቃ ክንገድፋ ኢና ኣሕዋት። ብዙሓት ትቃወሙ ኣለኹም። ገዲፍና ኣለና። በቃ ኸላስ፣ ደስ ይበልኩም እስኪ። ይመችኣኩም በቃ ኸላስ፣ ናይ ሕማመይ መእቱ እቱ በሉ። ኦኬ፣ ያ፣ በፂሕና ኣለና፣ ፅቡቅ። ሶ ኣብዚ ናይ ሎሚ ንሪኦ ቪድዮ እምበኣር ከምቲ ልሙድ ኣሕዋት፣ እስኪ ኣኮርዲንግ ቻት ጂፒቲ ኢና ክንከይድ ሕጂ ምስ ናይ ኤኣይ ዝተሓዝ። ኦኬ፣ ንኤኣይ ወይ ከዓ ቻት ጂፒቲ ሓቲተያ፣ ኣነ 10,000 እንተልዩኒ ሲ ኣብ ኣበይ እንተዋፊረዮ እዩ ቀልጢፉ ናብ 100,000 ዝኸውን ኢለ ምስ ሓተትክዋ ዝመለሰትለይ መልሲ ኢና ብሬክዳውን ክንገብር። ኤክሰል ኣለና፣ ብዙሕ ካልኩሌሽን ኣለና። Then is that true? Yes. So እቲ ሂባትና ዘላ the next ዝመፅእ ክልተ ሰለስተ ወይ ከዓ ሞስትሊ ካብ 3 ስጋብ 5 ዓመት ኣበይ ከም ነዋፍር ሂንቲ ሂባሃና ኣላ። Then እቲ ሂባሃና ዘላ ሂንቲ ብትኽክል ድዩ? ሂስትሪ ናይ ዝሓለፈ 5 ዓመት ርኢና ንዝመፅእ 5 ዓመት ኢና ከነወዳደር። ስለዚ let's go, let's go። ቀዲምና ናብ ቻት ጂፒቲ ክንኣቱ ኢና። Alright, okay, go. Where you at? Where you at? Where you at? Alright, ኣሕዋት፣ ድሕር it's very easy ቻት ጂፒቲ ክትጥቀሙ። በዚ ኣጋጣሚ ላይክ ቻት ጂፒቲ ኢልኩም ዳት ጋቭ እንተኢልኩም then free እዩ። ፕሪሚየም ካብዚ ንላዕሊ እንድሕር ደሊኹም እውን ካብዚ ንላዕሊ ክትቅፅሉ ትኽእሉ ኢኹም። This is free. Mostly ብዙሕ ሕቶታት ንጥቀመሉ ወይ ከዓ ንምልሰሉ እዚ እዩ። ከም ሓበሻ ኤዱኬሽን ኣዚና መወከሲ ትምህርትና ንጥቀመላ እውን እዚኣ እታ ቀንዲ። So ኣብዚኣ ምስ ሓተትና፣ ከምፃልኩም እታ ሕቶ እዚኣ ኢና ሓቲተ። Alright, this is my question. So how can I turn 10,000 into 100,000? Please provide like a step by step plan in stock market ጥራሕ ሓቲተ። Okay, this is a question. እዚኣ ሓቲተ እያ። Like simple ትግርኛ፣ ኣነ 10,000 እንድሕር ኣልዩኒ ሕጂ፣ not personal advice ኣሕዋት፣ 10,000 ዶላር እንተልዩኒ ብኢደይ ኮፍ ዝበለ ኣብ ባንክ ሲ ኣነ ከመይ ገይረ እየ ናብ 100,000 ከብፅሖ ዝኽእል? ኣብ ኣነ ዝሓታ ዘለኹ ኣብ ስታክ ማርኬት ኣሕዋት። Then ብዙሕ ኣሎ ናይ ሪል ኢስቴት ናይ ካልእ ካልእ ብዙሕ ነገራት ኣሎ ዝሃበትና። ድሓን ከምኡ እንዳበልና ቀስ ኢልና ክንከይድና። So ከመይ ጌርና ኢና ንሕና ከም ሰብ 10,000 ዶላር እንተልዩና፣ then 10,000 ዶላር ኣብ ዝሓፀረ ግዜ ናብ 100,000 ክቐየራ ዝኽእላ? ተወሳኺ የለ ወላ ገለ የለ፣ ኣብ ምንታይ ምስ ነዋፍረን ኢና? ኦኬ፣ እንታይ ዓይነት ስታክ ኢና ክንገዝእ ዘለና ነዚአን ክንረክብ? ኦኬ፣ እዚ ቻት ጂፒቲ ባይ ዘ ወይ እዚ ኩሉ ትሪእዎ ዘለኹም ኣብ ታሕቲ፣ ካብ ዝምህረሉ ላይፍ ኢንሹራንስ ተደለየ፣ ኤርንድ ኢንካም ካልእ ካልኩሌት ዝገብረሉ፣ this is a lot. This is my most like source ዝጥቀመሉ እዩ። በዚ ኣጋጣሚ ቻት ጂፒቲ እንድሕር ዘይጥቀሙ ኮንኩም ኣሕዋት፣ very easy, within a second ታት ካልእ ኣይብለካን፣ ብሬክዳውን ገይሩ የምፃልካ። ኦልራይት፣ ናብታ ርእስና ክንመፅእ እምበኣር፣ then እዛ 10,000 ዶላር ናብ 100,000 ሲ ኣብ ምንታይ መሰፈርክዋ እየ ኣብ ስታክ ማርኬት ክትህበኒ ትኽእል? እንታይ ዓይነት ደረጃታት ክትብኒ ትኽእል እዩ? እንታይ ዓይነት ስትራተጂ ክትህብኒ ትኽእል ኢለ እያ። So እንታይ ኢላትኒ እዚኣ? እዘን 10,000 ኣብ ስታክ ማርኬት እንድሕር ኣእቲኻየን like long term invest ክትከውን ኣለካ። Mostly ሓደ ብሎንግ ተርም ክነምፀን ንኽእል ኢና ኢላትና ኣላ። ሓደ ብስዊም ትሬድ ከነምፀን ንኽእል ኢና ኢላትና ኣላ። ክልተ and then compounding terms ክንርኢ ኣለና። ሰለስተ below is step by step plan to achieve this goal in less than 5 years. On average ኣብ 5 ዓመት ከነምፀን ንኽእል ኢና። Alright፣ ቀዳማይ ፕላን። ኦኬ፣ ቀዳማይ ፕላን፣ ፕላንካ ካብ 1 ዓመት ስጋብ 5 ዓመት ሕሶ። ናይተን ካምፓኒ ወይ ከዓ ናይታ ተዋፍረላ ዘለኻ ካምፓኒ ኣንዋል ሪተርን ካብ 40 ክሳብ 50% ኮምፓውንድ ትገብር እንድሕር ኮይና። ኦኬ፣ ኮምፓውንድ ማለት ወለድ ኣብ ልዕሊ ወለድ። ካልኩሌት ንገብር ኣሕዋት፣ ቁሩብ ርግእ ኢልኩም ጥራይ ተምሃርዋ እዚኣ። I'll try፣ ኣነ ከዓ ቀስ ኢለ ክዛረብ ክፍትን እየ ድሓን። ስለዚ እዘን 10,000 ናብ 100,000 ክትቅይረን ትኽእል ኢኻ ብስታክ ትብለኒ ኣላ። ሕራይ እስኪ ርኢ ንበል ሳንዳ ሓውተይ ወይ ቅደቀይ። ደን እዚ ግን እተን ተፍረለን ዘለኻ ካምፓኒ ካብ 40 ክሳብ 50 ኣንዋል ኮምፓውንድድ ከም ዝገብራ፣ ካብ 40 ክሳብ 50 ሲ ተመላሲ ከም ዘለወን ወይ ከዓ ፕሮፊት እንዳገበራ ከም ዝገብራ እዩ ዝብለና ዘሎ። ኦኬ፣ እንታይ ዓይነት ስታክ እየን? ዩዝ ሚክስ ኣፕ ኢላትና ኣላ። ሚክስ እውን ክትጥቀም ትኽእል ኢኻ። ኦራይት፣ መጀመርያ ግሮዝ ስታክ ርአ ኢላትና። ፎር ሎንግ ተርም ጌንስ ዝገብራ እየን። ኦኬ፣ ስዊም ትሬድ እውን ክትጥቀም ትኽእል ኢኻ። ኦኬ፣ ኣነ ንባዕለይ ስዊም ትሬድ ብጣዕሚ እየ ዝጥቀም ኣሕዋት። Within like 4 5 months 20,000 ናብ 80,000 ዘብፃሕክዎ ኣሎ። ኣብ እዚኣ ተጠቂመ፣ እዛ ስራሕ እዚኣ። I'll teach you one day. I don't use charts. ፋንዳሜንታል እየ ዝጥቀም ኣነ። ቻርትስ ኣየንብብን እየ። ፋንዳሜንታል እየ ዝጥቀም ብኒውስ ኣነን ናይታ ካምፓኒ ፋንዳሜንታል ከዓ ኤርኒን ማለት ኩሉ ፋንዳሜንታል ተጠቂመ ካብ 20,000 ናብ 80,000 ዘብፃሕክዎ ኣሎ። ስቲል እውን እሰርሓሉ እየ ከም ብዕሊ ማለት እዩ። ደን እዚአን ግን ኦፕሽን ትሬድ ከዓ ክትጥቀም ትኽእል ኢኻ። ሌቨሬጅ ሪተርን፣ I like that. ኦኬ፣ እዚኣ ሓበሻ ኤዱኬሽን ከም ፕሮግራም ስቲል ከነምፅኣ ኢና። ቀስ ኢልና ክንሪኣ ኢና፣ ድሓን ክንምህሮ ኢና። ኣብዚ ፀገም ኣይኮነን። እዚ ክልቲኡ ግን ሓበሻ ኤዱኬሽን ንገብሮ ኢና፣ ንምህሮ ኢና፣ ንሰርሖ ኢና። ነምበር 1፣ ነምበር 2። እዚ ግን ኣዘ ፕላን ሕጂ ላይን ኣፕ ኮይኑ ዘሎ እዩ። ኦፕሽን ትሬድ እንታይ ይመስል ክንምህር ኢና። ሶ በዚ ሰለስተ ደረጃ እዚ እታ 10,000ካ ናብ 100,000 ክትቅይራ ትኽእል ኢኻ ካብ 1 ዓመት ክሳብ 5 ዓመት። What? Yes. ከመይ ጌርና ካብ 1 ዓመት ክሳብ 5 ዓመት? Like if you use option and swing trade እታ 10,000 100,000 ክትቅይራ ትኽእል ኢኻ። Right? I did 20,000 ናብ 80,000 ኣብፂሐ ንባዕለይ within like 5 months. I'm still working too. Okay. ኣብ ሓፂር ዓመታት፣ ኣብ 1 ዓመት፣ ኣብ 2 ዓመት ስዊም ትሬድ እንተተጠቂምካን ኦፕሽን ትሬድ እንተተጠቂምካን ቴክኒካሊ ትሬድ እንድሕር ጌርካ 100,000 ኣይኮነን፣ ላይክ ልዕሊ 100,000 እውን ክትገብር ትኽእል ኢኻ። እዚ ግን ምስኡ ዘሎ ብምሉኡ ካብ ቻርት ምንባብ ጀሚርካ እቲ ፋንዳሜንታል ርኢኻ ብዙሕ መፅናዕቲ ዘድልዩ። ሶ እዘን ክልተን ኢዚ ምዃነን ናይ ዓመት ወይ ናይ 2 ዓመት ብኡ መጠን እውን ክትከስር ከም ትኽእል ክትሕዝዋ ደሊ እዚኣ። Am I like stuck in here? ኣብ ሕጂ ፎካስና ግን ናይ ሎማዓንቲ ትምህርትና፣ ኦኬ፣ ንሕና ከም ሕብረተሰብ ነዚ ስዊም ኦፕሽን ቁሩብ ልል ትሪክ ስለ ዘለዎ let's leave it for a minute። ደስ በለ ነዚ ቁሩብ ንግደፎ፣ ምክንያቱ እዚ ሓፂር ኣሎ ነዊሕ። How about እታ growth stock for a long term ትብለና ዘላኸ 10,000ና ናብ 100,000 ክቕየረሉ ዝኽእል? Very everybody can do this. ተምሃረ፣ ቻርት ዘየንበበ ዝኾነ ሰብ ክገብሮ ዝኽእል እዩ። ታርጌትና እንታይ ኢና ኢልና? ካብ 40 ክሳብ 50 ዝመልስ እዩ። Alright, then step 2. Okay, እዚ 10 times your money in 5 years ማለት እዩ compound return። እንታይ ዝብለና ዘሎ? ቴክኒካሊ እቲ ናትካ ገንዘብካ 10 ግዜ ክምለስ ከሎ ማለት እዩ። 10,000 ዝረብሖት 10 that means 100,000 ኮምፓውንድ ይገብር ኣሎ። Alright, ስቴፕ 2፣ ላይክ ስቴፕ 1 እዚኣ ርኢና ኣለና። ስቴፕ 2 ብዝተኻለ መጠን ኣለኬት ትጥቀም። ሃይ ግሮውዝ ስታክ እቲ 7,000 ግበሮ with strong revenue and earning ዘለዎን ካምፓኒታት። ኣብዚኣ ኢና ፎካስ ንገብር ሕጂ ሎማዓንቲ ትምህርትና ኣሕዋት። ደስ በለይ፣ can you teach us ክትብሉ ትኽእሎም swing trade and option trade? Yeah, we'll bring that like step by step ቀስ እንዳበልና ክነምፅኦ ኢና። Very easy. Okay, so let's focus ንሕና እተን 10,000 ናብ 100,000 ከመይ ጌርና ከም ንቕይረን እንታይ ኢላትና ዘለና? ስቴፕ 2 ክንጥቀም ኢና። Build a strong stock portfolio, 70% of funds. Okay, that means 7,000 ካብቲ 10,000 ኣብ ሃይ ግሮውዝ ስታክ እእትዎ። ሃይ ግሮውዝ ስታክ ትብለን ቀልጢፈን ፋስት ሽፍት ዝገብራ እየን፣ እነን ቀልጢፈን ዕብየት ዘርእያ እየን፣ ዲቪደንድ ዘይከፍላ እየን። ንዝተወሰነ ግዜ like 5 years or 4 years እንድሕር ኣብአን ኣዋፊርካ እታ 10,000 100,000 ክትከውን ትኽእል እያ ብለና ኣሎ። እዚአን ግን ስትሮንግ ዝኾነ ሬቨኑ ክህልወን ኣለዎ። ኣታዊ ናተን ሬቨኑ ላይክ ዘእትውኦ ዓመታዊ፣ ሓበሻ ኤዱኬሽን ብስነ ስርዓት ጌርና ኢና ንምህሮ ንዑ፣ ዘእትዎ ኣታዊ ካብ ዓመት ናብ ዓመት እንዳወሰኸ ክኸይድ ክኽእል ኣለዎ። ናተን ባላንስ ሺት ፅቡቅ ክኸውን ኣለዎ። ናተን ኢንካም ስቴትመንት ፅቡቅ ክኸውን ኣለዎ። ናተን ካሽ ፍሎ ፅቡቅ ክኸውን ኣለዎ። ናተን ዘቕርብኦ ፕሮዳክት፣ ዝሸጥኦ፣ ሰርቪስ ዝገብርኦ ድየን፣ ሰርቭ ድየን ዝገብራ ዋላ ይሸጣ እየን ፕሮዳክት ከዓ ካብ ዓመት ናብ ዓመት ለውጢ እንዳረኣያ ክኸዳ ክኽእል ኣለወን። ፎር ኤግዛምፕል ኣፕል፣ ኣፕል ኩሉ ሻዕ ሓድሽ ተምፅእ ኣላ። ተስላ፣ ተስላ ኩሉ ሻዕ ሓድሽ ተምፅእ ኣላ። ፓላንቴር፣ ፓላንቴር is always software like update እንዳገበረት ትኸይድ ኣላ። ኢንቪድያ always GPU ኩሉ ሻዕ እንዳምፀህልና ትኸይድ ኣላ፣ ንኣብነት ማለት እዩ። So ሓደ ነገር ዘምፅኣ ግን ናተን ክኸውን ኣሎ። ስሕዝዋ ስትሮንግ ዝኾነ ሬቨኑ፣ ስትሮንግ ሬቨኑ ማለት ስትሮንግ ኣታዊ ዘለወን and earning ዘለወን ማለት እዩ። Revenue growth like about 20% greater year ክኸውን ኣሎ። Okay, that makes sense, that's fine. እንታይ ዓይነት ኢንዳስትሪ ክትከውን ኣለካ ኣብኡ ሕዝኒ? ኣብ ናይ AI እንተኮይነን፣ ኣብ ናይ ቴክ እንተኮይነን፣ ኣብ ናይ EV ወይ ከዓ ኤነርጂ እንተኮይኑ ኮይነን፣ ኣብ ባዮቴክ እንተኮይነን፣ ናተን ማርኬት ካፕ ሕዝኒ 5 billion to 100 billion room of growth ክህልወን ኣለዎም። Okay, alright, ዕብየተን እዚ። Okay, ዋንነት ዝውንንዎን ከዓ high institutional ownership ዘለዎን ክኾን ኣለዎን። እዚ ኩሉ ሓደ ሪኳየርመንት፣ very good requirement እዩ። ኤግዛምፕል ናተን በለ ሃብኒ እስኪ፣ ሃብኒ እዚኣተን። ንኣብነት ኣብ ናይ AI and tech እንድሕር ከድካ ኢንቪድያ፣ AMD፣ ማይክሮሶፍት፣ like AVGO, this is something like that. Not really familiar with this company, but this is all we know. Okay, how about EV and energy ዝገብራ ኸ? ኤሌክትሮኒክ መኪና ዲ ኤነርጂ ዝገብራ? ተስላ፣ ኢንፌዝ። Okay, then biotech is kind of okay, but let's skip that. Growth ETF ከ? QQ ንኣብነት። ኣብዚኦም እንድሕር ተዋፊርካ hold this stock for 3 to 5 years, then ካብ 3 እስካብ 5 ዓመት እንድሕር ኢንቨስት ጌርካ፣ ኣብዚኦም ሪኢንቨስት እንድሕር ጌርካ፣ any profits እንድሕር ረኺብካ you will hit እታ 100,000 ብለና ኣሎ። Alright, thank you, ChatGPT. I like it. I don't like that market cap ግን ካብ 5 ቢልዮን ክሳብ 100 ቢልዮን ምባላ like ኣብዚአን ተንበልና ዘላሲ በዓል ኢንቪድያ፣ በዓል ኢንቪድያ has like trillions of trillion, but that's okay. Room of growth ማለት እዩ ብሓፂሩ። ማርኬት ካፕስ ግሮውዝ እናገበረት ትኸይዳ። I like it. ኩለን እተን ኣብዚኣ መፅአን ዘሎ ኣብዚአን። Okay, so very simple strategy ኢና ክንርኢ ማለት እዩ። እዚኣ ናምበር 3 ስዊም ትሬድ ትገብር እንድሕር ኮንካ ኢና። ምክንያቱ ሰለስተ ክፋል እያ ሂባትና ኣሕዋት። ናብ ላዕሊ ክመልሰኩም። ኣብቶም ግሮውዝ ስታክ እንድሕር ከይድካ ኢላትኒ ሓደ፣ ኣብቶም ስዊም ትሬድ እንድሕር ጌርካ ክልተ፣ እነን ኦፕሽን ትሬድ ተጌርካ ሰለስተ። So one two ቀስ ኢልና ከነምፀ ኢና። ምክንያቱ ኣብዚ እንድሕር ኮይኑ ምኻ ናይ ዓመታት you don't need 5 years። 10,000፣ 100,000 ኣብ 2 ዓመት ከተእትዎ ትኽእል ኢኻ። ኣብ ኦፕሽን ትሬድ እውን ከምኡ ብኡ መጠን ከዓ ክሰራ ከም ዘለዎ ክንፈልጦ ኣለና። So እዚአን ክልቲአን ክሰግረኒ ኣብዚኣ ጥራሕ ግሮውዝ ስታክ ክንከይድና። Okay, so ኣብዘን ሂባትና ዘላ option is good። ኣብዘን ሂባትና ዘላ ቻትጂፒቲ እስኪ ክንጥቀም። ካብዘን ሂባትና ዘላ እስኪ እንታይ ንግበር? Let's pick ካምፓኒታት ኢንቪድያ፣ AMD ክንወሲድና፣ ተስላ ካብዚ ክንወሲድና፣ ግሮውዝ ETF QQ ክንፀንሕ ኢና፣ ፓላንታየር ክነእትዋ ኢና ኣብዚ። Alright, let's stop this. Look this. እንታይ ኣዳልየ ኣለኹ? ፓለንታየር ኣምፅአ ኣለኹ፣ ተስላ ኣምፅአ ኣለኹ፣ ኣነን AMD ኣምፅአ ኣለኹ፣ ኣነን ኢንቪድያ ኣምፅአ ኣለኹ። QQ, it's fine. I'll skip that. ካንስል ገብራ QQ። እዚአን ኣርባዕቲአን ካምፓኒ ኣምፅአን ኣለኹ። እዚአን ኣርባዕቲአን Very strong financial, good company፣ ፅቡቕ ማርኬት ካፕ ዘለዎን፣ ላርጅ ማርኬት ካፕ ዘለዎን፣ ኣዝየን ቫሉያብል ካምፓኒ እየን። ፐርሶናሊ ኣብዚአን ኢንቨስት ዝገብር ኣነ ማለት እዩ። I really don't do AMD። AMD ብዙሕ ኣይገብርኒ፣ ኣብዘን ካልእ ግን ይገብር እየ። Yes, I do Palantir, I do Tesla, I do Nvidia, and then QQ እውን ይገብር እየ። ኣብዚአን እንድሕር ተዋፊርና፣ ኣብዘን ኣርባዕተ ካምፓኒ እዚኣተን ንኣብነት፣ not personal advice ኣሕዋት። So እታ 10,000 ከመይ ጌራ ትቕየር ንዝብል ሕቶ ኣብዚኣ ንሰርሓ ካልኩሌሽን ረኣዩኒ ኣሕዋት። ሕጂ እንታይ ኢና ክንከይድ? 5 ዓመት ንድሕሪት ተመሊስና እዘን ካምፓኒ እዚአን ከመይ ነይረን? 5 years ማክሲመም ክንወስድና። Then 5 ዓመት ክንደይ ተመላሲ ገይረን እዘን ካምፓኒ እዚአን? Then ንዝመፅእ 5 ዓመት ከዓ ከምኡ ክመልሳ ትፅቢት ኣለና። ግን ገንዘብና ኣለኬት ንገብረና ኣብዚኣ 2,500 ኣብ ፓላንቴር ከነእትወና፣ 2,500 ኣብ ተስላ፣ 2,500 ኣብ AMD፣ 2,500 ኢንቪድያ። ኣብዚአና ክነእቱ ስትሬት ፎርዋርድ። Let's work together. So let's start with one of this company. እዚኣ ክተፅንዕዋ ደስ ይብለኒ። Rate of return ማለት ናይ 5 ዓመት መዐቀኒ ኣብ ዓመት ክንደይ ተመላሲ ከም ትገብረልና። Let's pick Palantir. Okay, 1 day እዩ፣ 5 days እዩ፣ like 1 month እዩ፣ 6 months እዩ፣ year to date እዩ፣ 1 year እዩ፣ 5 years ንከድና። ቴክኒካሊ 5 years ኣይገበረትን IPO ካብ ትቕየር። ቅድሚ 5 ዓመት ፓላንተር ክንደይ ነይራ? ንሓንቲ ሸር 9 ቅርሽን 20 ሳንቲምን ነይራ። October 2, 2022, like, look this. Okay, already እታ ካልኩሌሽን ኣብኣ ዘላ። Then ወርሒ 10 ዕለት 2 2020 9 ቅርሽን 20 ነይራ እዚኣ። Then ሕጂ right now ወርሒ 3 ዕለት 16 86.24 ኣላ። Alright, expect that 86.24። So Palantir technically ኣብዚ almost 4 ዓመት ፈረቓን፣ 5 ዓመት ስለ ዘይገበረት፣ ኣብዚ 4 ዓመት ፈረቓን ብጠቕላላ 837 ፐርሰንት ተመላሲ ገይርላ። ይርሊ ወይ ከዓ ዓመታዊ ክንወስዶ እንድሕር ኮይና ከዓ 65.31። ግን ሕዝዋ። ንቐፅል ናብ ተስላ። እዚ ክብል ከለኹ ግን ሓንቲ ነገር ክትሕዝዋ ዘለኩም፣ ኣብዚአን ከተዋፍር ከለኻ 5 ዓመት ከምዚ ነይረን፣ ንዝመፅእ 5 ዓመት ከምዚ ምዃነን ፕሩፍ ክትገብር ኣለካ። እምነት ሓበሻ ኤዱኬሽን ውልቃዊ ምኽሪ ኣይኮነን። ንዝመፅእ 5 ዓመት እዘን ካምፓኒ እዚአን ካብኡ ንላዕሊ ተዘይኮነ እምበር ካብኡ ንታሕቲ ተመላሲ ከም ዘይገብራ ኣሚንና ኣለና፣ ኮምፓውንድ ከም ዘይገብራ። ኦኬ፣ 5 years ናይ ተስላ እንተርኢና ማርች 20 2020 28.50 ሳንቲም ነይራ። As of now 249 ኣላ። 28.50 ሳንቲም። ናብታ ካልኩሌሽን ክንከይድና። ኦኬ፣ ኩሉ ሳዕ ረኣይውን እዚኣ ትኸዱ ኣሕዋት፣ ሓደሽቲ ክትህልዉ ትኽእሉ ኢኹም። ኣብዚ ኢና ንኸይድ ዘለና፣ መዐቀኒና 5 years ኣብዚ ማለት እዩ። 5 years እዚኣ ክሊክ ምስ ገበርና let's back that 28.50 ነይራ። ኣብታ ካልኩሌት ነእትዋ 28.50 ነእትዋ። እዚኣ ከዓ ክንደይ ኢና ንኸይድ? ወርሒ 3 ዕለት 16፣ 5 years ኢና ንኸይድ። Let's back ተስላ። ሕጂ ኸ ክንደይ ኣላ? 249.98 ኣላ as of now። ኣብዚ ኮላ ኣይኮንና ንዕቅና ዘለና፣ ሃይ ኮላ ኣይኮነን። We are going as of now. Okay, 249.98 ንብል ኣለና። Then calculate. Boom. ተስላ on average ኣብዚ 5 ዓመት ዓመታዊ 54.39 ተመላሲ ገይራ። ኦኬ፣ ሒዝናያ ኣለና። Then ከምኡ እንዳበልና ፓላንተር፣ ተስላ፣ AMD፣ ኤንቪድያ ምስ ከድና፣ alright, what I have then? Do have this Excel. ናብዚ ምፅኤን ኣለኹም። I just want to make sure እታ ኤክሰል ትሪእዋ ኣለኹም ዘይለኹምን። ኣብዚ ኣላትኒ ካልእ። Yes. Then ኣብዚ 5 ዓመት ኤንቪድያ ዓመታዊ 88.3 ተመላሲ ገይራ፣ ተስላ 54.39 ገይራ፣ ፓላንተር 56.45፣ ኤኤምዲ 20.58። Alright, ኣብዚአን ከዋፍር ኣነ። I have that 10,000 is ready to go. We want to agree on that, right? Then ኣብ ኤንቪድያ ኣካውንት ከፊተ፣ እንተ M1 ፋይናንስ ከፊተ፣ እንተ ዊብል ከፊተ፣ እንተ like whatever ሮቢንሁድ ከፊተ፣ እተን 10,000 ሕጂ ንኣብነት ካብ ሕጂ እኽርዮ በዚ ግምታት ብዘፅናዕክዎ ናይ ዝሓለፈ ሂስትሪ ኣነ ንኤንቪድያ 2,500 ገዚአ፣ ኣነ ናይ ተስላ 2,500 ገዚአ፣ ኣነ ናይ ፓለንተር 2,500 ገዚአ፣ ኣነ ናይ ኤምዲ ናይ 2,500 ገዚአ። ሕጂ ንኣብነት ይገብር ኣለኹ። This is ኣብነት እዩ፣ ፐርሰናል ኣድቫይስ ኣይኮነን። እታ 10,000 ኣብዚአን ኣለኬት ገብራ። Then እንታይ እፅበ ዘለኹ? ከም ዝሓለፈ ሂስትሪ በዚ ሂብክኒ ኣለኺ። እዚ ዝሓለፈ ሂስትሪ ተዋሂብና ኣለና። ኦኬ፣ then ንዝመፅእ ሂስትሪ ከዓ within another 5 years ከዓ ከምኡ ወይ ከዓ ካብኡ ንላዕሊ እየ ዝፅበ ዘለኹ። Do you think ደስ በለ? Absolutely yes. This is good companies. Then እዚአን ኩለን ደሚርና ጠቕላላ ሳም ናይዚ ድሙር 219.72 ተመላሲ ገይሩ ኣሎ። Then ኣቨረጅ ወሲደ ሕጂ። ምክንያቱ ተን ገንዘበይ ኣለኬትድ ስለ ዝገበርኩ ናብተን ኣርባዕተ ካምፓኒ ኣቨረጅ እዚ ድማር ናይዚ እመቕሎ ንኣርባዕተ ማለት እዩ። ቴክኒካሊ ኣርባዕተ ካምፓኒ ስለ ተዋፈርኩ። Then yearly ዓመታዊ ኣነ ተመላሲ ክንደይ ረኺበ ኣለኹ? 54.93። ሂስትሪ እዚ ሂብኒ ኣሎ። እዚ ሂስትሪ እዚ ክቕፅል ድዩ ደስ በለ? የስ ክቕፅል እዩ። እምበሺ እኳ ደኣ ካብኡ ንላዕሊ ተዘይኮይኑ። Why? This is mostly ናይ AI ቴክኖሎጂ ኣዚና ንለዋወጥ ክሳብ ዘለና። Very much. This is good companies. Okay. Then 54.93 ኣቨሬጅ ወሲደ። ራይት ትሪእዎም ኣለኹም ዶ? ናይ ኩለን ተመላሲ ናይ 5 ዓመት ምስ ኣምፃኹ፣ then መቒለዮ ምቃል ምስ ኣምፃኹ ኣን ኣቨሬጅ 54.93 ክረክብ ይኽእል እየ። ናብዚኣ year 1, year 2, year 3 እንዳበልኩ መቒለ እየ። Year 3 ክንቅፅል ኢና። Year 4 እቲ ኮምፓውንድ ከመይ ከም ዝሰርሕ ትሪኦ ኢኹም። Year 5። What does that mean? Alright, ኣነ ተን ገንዘበይ ቀዳማይ ዓመት ክድምሰ እዚ ቀዳማይ ዓመት ሲንስ 54.93 ሪተርን ስለ ዝረክብ ካልኩሌት ገብረን እየ። ብዚኣ ኢኳል ቱ ክብል እየ 10,000 ዝረብሖ በታ ኣቨሬጅ ሪተርን ዝገበርክዋ 54.93። ኦኬ፣ ኣብ ሓፅር ከእትዋ እየ እዚኣ። Then divided ክመቕላ እየ። እዚ ፐርሰንተጅ እዩ። ንክንደይ ክመቕላ እየ? ን100፣ 100 ማለት እዩ። ቡም ኢኳል ቀዳመይቲ ዓመት 5,493 ኣምፅኤናለይ። ኣብ year 1 10,000 ሕጂ ምስ ኣእተኽዋ ብናይ ሎሚ ዓመት ንዓመታ። ናብዚኣ ገንዘበይ ክንደይ ኮነን ኣለዋ? ጠቕላላ ክድመራ እየን። እተን 10,000 ሕዚ ንሕጂ ኮምፓውንድ ኢንተረስት ከመይ ከም ዝሰርሕ ተደመሮ እቲ ዝኸሰብ ኩሎ መኽሰብ። ገንዘበይ ኣብዚ ወዲአን ኣለዋ ሕጂ። Good. Pink. My kid, ቢቱ ጓለይ ፒንክ እያ ትፈቱ። Like something purple እያ ትፈቱ። ዱ purple ዳዲ እያ ትብለካ። Okay. Then ሕጂ this is how compound interest works. ወደስ በለ ቀዳመይቲ ዓመት ሕዝኒ 10,000 ምስ ኣፈርኩ፣ then እተን 10,000 እንታይ ኢና ኢልና? በዚአን ከም ዝዓብያ ኢና ኢልና። ምክንያቱ ኣቨሬጅ 54.93 ወሲድና ኢና፣ እዚ ደሚርና። Then year 2 ኣብ ካልኣይ ዓመት ክንከይድና። So year 2, look this ኣሕዋት፣ how compound interest ዝሰርሕ ከም ዘሎ። Equal ክብል እየ፣ ሓፁር ክኸፍተላ እየ። በታ ፐርሰንት እንደገና ክትቅፅል እያ ን5 ዓመት ስለ ዝኾነ። ዝረብሖ እዚኣ እየ ክወስድ፣ divided 100። ምክንያቱ ረኣይዎ፣ 15,493 እዩ እንደገና ክዓቢ። እቲ ዝዓበየ ቅድሚኡ ዝነበረ ዓመት 5,493 ገንዘበይ። That's too small ኣሕዋት፣ ንኢሱኩም ንኢሱ ኣሎ ድዩ? Okay, I think so, that's good, yeah. How about Yeah, perfect. ሕጂ ቀዳማይ ዓመት ዝረኸብኮ ፕሮፊት እዚ እዩ። ምክንያቱ እዚ መሰፈርኩ ጠቕላላ እዚ ተደመሮ እዚ ኣነ 15,493 ንኻልኣይ ዓመት ድልው ኣለኹ። ደነ ካልኣይ ዓመት ከዓ እዚ እየ ዘዋፍር ዘለኹ ቴክኒካል 15,493። ዋይ? ኮምፓውንድ ኢንተረስት ዝበሃል፣ ኢንተረስት ኣብ ልዕሊ ኢንተረስት። ደን እዚ ፕሮፊት ረኺበ። ደን ሽዑ ክድምሮ እየ። ኢኳል ቱ ከይደ እዚ ተደመሮ ዝኸሰብክዎ ክመፅእ እዩ። Here you go። ገንዘበይ ሰፋር ኣብ ካልኣይ ዓመት 24,000 በፂሐን። እተን ኣብ ሳልሳይ ዓመት ከዓ ክንደይ ክመፃ እየን? Look this። ኢኳል ቱ ከይደ ሓፁር ክኸፍት እየ። 54 እዩ ዝዓቢ ዘሎ። 54 ታይምስ እዚ። Alright, then divided 100 ገብር እየ፣ ምክንያቱ እቲ don't forget that እዚ ፐርሰንቴጅ እዩ። Here you go። ንረኣይዋ፣ ኣብ ቀዳማይ ዓመት 5,000 ከሲበ፣ ኣብ ካልኣይ ዓመት 8,500፣ then ኣብ ሳልሳይ ዓመት 13,000። ነታ ናተይ ካፒታል ኢንቨስትመንት፣ ኢኒሻል ኢንቨስትመንት ትበሃል፣ እዛ 10,000 በሊፃታ ናው ኣብ ሳልሳይ ዓመተይ። እሞ ጠቕላላ ክንደይ ገንዘብ ኣለኒ? ኢኳል ቱ ክብል እየ፣ እዚ ተደመሮ እዚ፣ ቡም፣ 37,000 በፂሑ ኣሎ ገንዘብ ሕጂ ማለት እዩ። Then year 4 ክቕፅል እየ። ሕጂ ራዩ፣ ክልተ ነገር መልእኽቲ ዘመሓላልፍ ዘለኹ ኣሕዋት፣ ኣብዚኣ ክልተ ነገር ኢና ንምህር ዘለና። ሓደ እተን ካምፓኒታት እንታይ ነይርወን፣ ካልኣይ ነገር ከ እቲ ኮምፓውንድ ኢንተረስት ከመይ ይሰርሕ። ሽዑ ከዓ then 54 ዝረብሖ እዚ እየ ክወስድ ሕጂ፣ ቡም፣ divided 100፣ enter። ዋው፣ ሕጂ ራዮ መክሰበይ ኣብታ ሓንቲ ዓመት 20,000 ኮይኑ። ናብዚኣ ክመፅእ እየ፣ ኢኳል ቱ ክገብራ እየ፣ እዚኣ ተደመሮ እዚኣ 57,615 በፂሐ፣ 615። Then year 5 ኢኳል ሓፁር ክኸፍት እየ፣ ፐርሰንቴጅ ዝረብሖ እዚ፣ ቡም። Look this፣ ኣብ year 5 31,000 ፕሮፊት ኣምፅአ። So ገንዘበይ ክንደይ ክመፅእ ሕጂ ብሰዓት እዚ? እዚ ተደመሮ እዚ Am I made a mistake? Oh, no, no, hold on. Something not right in here. Yes, divide 100 ገብረላ ኣለኒ። Divided 100%. Alright. Then 31,648። Then almost ኣብ 5 ዓመት 90,000 በፂሐ። Then how about year 6 ንወስኽ ደስ በለ። ሕጂ ስዊንግ ትሬድ ኣይኮነን፣ ኦፕሽን ትሬድ ኣይኮነን። Like growth stock፣ ኣብ ሎንግ ተርም ስታክ ኢና ንኸይድ ዘለና። Then year 6 ኢኳል ትኸይደ ሓፁር ክኸፍት እየ። ቦም፣ እዚኣ ከምፃ እየ፣ ታይምስ ክገብራ እየ። ምስ መን ኢና ንኸይድ ዘለና? ሕጂ ከዓ ነዚአን ኢና ክነርብሕ። Divided 100። 49,000 ፕሮፊት ገይረ ሕጂ። ኢኳል ገንዘበይ ክንደይ ወዲአን? እዚ ተደመሮ እዚ ሃይ 138,000 ኣብ year 6። Imagine this is going to be your final money. Oh no, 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 not yellow, whatever it is. Your final ገንዘብ እዚ እዩ። Okay, so how we want to know this እንድሕር ኢልና፣ Since not money, we have to take this one out. It's all right. I don't want to just play around. Anyway, so this is how we have ኣበይና ክንከይድ ሽዑ? Let's go to the calculation ኣሕዋት። Are we right? 54.93። Let's go. This is our investing calculator. Usually ኣብ ሲስተም ትረኽቧ። Okay, 5 years እንድሕር ወሲድና፣ 54.95 ተመላሲ ጌርና ናብኣ እንድሕር ኬድና፣ like 54.93፣ sorry, not 95። Okay, ሰለስተ እንድሕር ኬድና፣ 5 years, 89,264. About one more year, 6 years, your money gonna be 138 ገለ፣ 138.297. Are our ንሕና ተጠቀምናላ calculation alright? Yes, here we go. 138.297. Good. So the more year እንድሕር ወሲድካ፣ the more ናትካ ገንዘብ እንዳዓበየ ይዓቢ። ምክንያቱ all the income, all the compounded higher እንዳገበረ ይኸይድ ማለት እዩ። So year 7 እንድሕር ከይድና ንኣብነት ራእይዎ፣ equal to ክንብል ኢና፣ ሓፁር ክንከፍት ኢና። እቲ 54 this ኢና ክነርብሕ፣ divided 100 and equal this ተደመሮ this። Damn it, 200 ገለን ኣቲኻ። So this is how. Come on, this is stop. Give me a break. There you go. I don't know why I made a mistake. I'm not the Excel guy, guys. I am not the Excel guy. Let's get this is only the money wise. Here you go. ኩሉ ዋላ እቲ ፐርሰንቴጅ ገይራቶ። Okay, so look this. ኣብዚ ወዲእካ ማለት እዩ። ኣይ ናብታ ካልኩሌት እንድሕር ከይድና፣ I know ቀስ ኢለ ክገልፃ እያ ስለ ዝበልኩም ኣሕዋት ቀስ ኢልና። So one more year እንድሕር ወሲኽና ኣላ፣ ዋይ ኣታ ዓቢ ንዝብል already ተረዲእኩም ኣለኹም። 7 እንድሕር ኮይና፣ boom, 214። መን ሂቡና ንዝብል ሕቶ፣ according ChatGPT ሰለስተ ነገር ግበር ኢልና። Growth stock invest ጌርካ፣ swing trade እንድሕር ተጠቂምካ ወይ ከዓ option trade ተጠቂምካ፣ ካብ 1 ዓመት ክሳብ 5 ዓመት ገንዘብካ ናብ 100,000 ከተእትዎ ትኽእል ኢኻ ኢልና። Swing trade, very true, yes, personally I did it. ንባዕለይ እውን ዝጥቀመሉ ማለት እዩ። Long term ከዓ ንህለኩም ከምዛ ካልኩሌት ንገብራ። Option, not yet. We will teach you guys next time. All right, here you go. This is more discipline የድልየካ እዩ። Little bit hold ክትገብሮ ኣለካ ንዝተወሰነ ግዜ። This is how the market doing it, guys. Let's go back. What do you got? Any company you want to change it? Yeah, the power of compound interest. Yes. Anything to change it. Anything. Which company do you want to look? All right. Thank you. There you go. So እቲ compounded ከመይ ከም ዝገብሮ እታ calculation ኣሎ መዓን ትምህርትና፣ እቲ compounded ከመይ ጌርኩም calculate ከም ትገብርዎ፣ that's how it works. So this is how. Then general economy is doing great as of now. ማለት I know it's a little mess, but just what looks like is CNBC እንድሕር ርኢናዮ። Okay, I gotta stop this. Yeah, pre-market, yeah, looks like it's unchanged, but we'll see what happens. 315 looks like unchanged, but I don't like this green 10 years. I wanna be something different. What crypto? How crypto doing? A little red. I don't know why. But China is out. Okay, outspending and then outpacing the USA race to nuclear vision. Okay, transaction sends a clear message to oil and then gas industry. Anyway, so yeah, ድሓሪ ክጅምር ማርኬትና እንታይ ክመስል ክንሪኦ ኢና። ካብ ናይ ምሸት ጀሚርካ ብዝኸኣለ መጠን ፅባሕ የራኸበና። እዚኣ ተማሂርኩም ትኮኑ ተስፋ ይገብር። ኣብ ቀጻሊ የራኸበና። ሰላምኩም ይብዛሕ። ኣብርሃ ኣለዎ ድሓወቦይ፣ ኣይትሕመቑ እስኪ follow ምግባር። And then don't forget to share and subscribe, right? Let's get it grow, man, together. All right, guys. Thank you. Thank you. Thank you, Abrahale. Okay, thank you. Thank you, Abrahale ወዲ ሓወቦይ። Yes. All right, guys. I'll see you then. Thank you. Oh, yeah. Well, like, whatever you do is in taxi, ቀረፅ እንድሕር ኮይኑ ኣሕዋት, things, if you sell it, always you gotta pay a share. Don't forget that. How ናይ USA ኢና ንዛረብ ዘለና። ኩሉ ሻዕ long term hold እንድሕር ጌርካዮ እቲ ናትካ ኢንቨስትመንት ካብ ዓመት ንላዕሊ እንድሕር ኮይኑ tax advantage ኣለካ። 0% ቀረፅ ትኸፍል፣ 15% and 20%። Long term እንድሕር ኮይኑ፣ ካብ ዓመት እኒኦ እንድሕር ኮይኑ። ኣብ short trade ትገብር እንድሕር ኮንካ፣ swing trade ትገብር እንድሕር ኮንካ፣ whatever option ትጥቀም እንድሕር ኮንካ ግን you gonna pay ቀረፅ። እንታይ ኢኻ ክትከፍል? ከም ናትካ tax bracket ኢኻ ክትከፍል። ስለዚ it's a big damage of tax. I know, ማለት እንድሕር ናይ let's say tax bracket ናትካ 22% እንድሕር ኮይኑ, yes, I do swing trade ኣነ ክገብር ከለኹ ሕጂ I look always my tax, but you know, it's benefit ኣሎ። Like 3000 4000 እንድሕር ኣብ ወርሒ ምፂኻ swing trade ጌርካ ሲ ናቱ ዋላ 22 ክኸውን ትከፍል ትኽእል ኢኻ ናይ ቀረፅ፣ ፀገም ኣይኮነን። You just make it earn. Yeah, get ready that to pay the portion. So ኣብ ናይ short እንድሕር ኮይኑ እዚኣ ክትሕዛ ይደልያ፣ ኣብ short swing trade ድዩ whatever ሸይጥካዮ ዲኻ ካብ 12 ወርሒ ንታሕቲ እንድሕር ኮይኑ ልክዕ ከምቲ ናትካ W2 ዘሎ tax return ከምኡ ኢኻ ትኸፍል። Long term እንድሕር ግን ፅኒሕካዮ ካብ 12 ወርሒ ንነው ግን like maybe ቀዳማይ ዜሮ ክትከውን ይኽእል እዩ፣ and then ካልኣይ 15% and then ሳልሳይ 20%. It's according then long term capital gain tax bracket. There you go. Let's share this. This is, yeah, ኣብቲ ክላስና ብጣዕሚ ኢና ንኸዶ ነዚ ንመሃሮ ኢና። Here you go. You can look at it. This is what, look this. እንድሕር ንስኻ በዓል ሓዳር ኮንካ capital gain ናይ long term 96,000, no tax. ድሕር ካብ 96,000 ዘሎ ከዓ ክሳብ almost like ልዕሊ ፍርቂ ሚልዮን ክሳብ 600,000, you gonna pay only 15% only. Then ልዕሊ 600,000 እንድሕር ኮይኑ ኣታዊኻ ከዓ 20%. Is Trump is gonna change this? Most probably yes. Tax ብጣዕሚ ኣብዚ ታክስታት ክቕይሮ ይኽእል እዩ ትራምፕ። Let's see what it does, but technically እስኻ ሲ ካብ 12 ወርሒ ኒኖ hold እንድሕር ጌርካዮ፣ እንድሕር በዓል ሓዳር ኮንካ፣ single እንድሕር ኮንካስ 48,000 እንድሕር ታክሲ capital gain ጌርካ no tax. All this, boom, second, this third. So tax advantage ንርኢ እንድሕር ኮይና ኩሉ ሻዕ long term hold ክንገብር ኢና። Well, ኣነ እኳ ኣታወይ ውሑድ እዩ፣ tax bracket እውን ውሑድ እዩ እንድሕር ኢልካ ኸ whatever tax bracket ካ ውሑድ እንድሕር ኮይኑ ግን በቲ according tax bracket ካ ትኸፍል ማለት እዩ። All right, guys, thank you so much. I'll see you next time. I'll see you. All right, bye-bye.